ድማ ብደረጃ ዕብየት ጣኦታት ንጽቡቕ ዕድል ይጥቀምሉ ነይሮም። ደጊምና ሰላም ክቡራትን ክቡራንን ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ። ኣብ ጉዕዞ ህይወትና ምስ ኣዕሩኽትና ኮነ ምስ ኣባላት ስድራ ቤትና ከም መረዳድኢ እንጥቀመሉ ቋንቋ ብኣፍና እነውፅኦ ቃል ጥራይ ዘይኮነ፣ ብገላፂ ምንቅስቓሳት እውን ንሓድሕድና ንረዳዳእ ኢና። ከም መረዳድኢ እንጥቀመሎም ገለፅቲ ምንቅስቓሳት ካብ ባህሊ ናብ ባህሊ ኮነ ካብ ሃገር ናብ ሃገር ነናቶም ዝተፈላለየ ትርጉም ክህልዎም ይኽእል። ስነ ጥንቲ ዘጽንዕ ሮበርት ባካራት ኣብ ሃገራት ኣዕራብ 247 ገለጽቲ ምንቅስቓሳት ከም ዘለዉ ይገልጽ። ንኣብነት ኣብ ጆርዳን ብየማናይ ዓባይ ዓባይቶ ኢድካ ብቕልጡፍ ምንቅስቓስ ንርእስኻ ክትሓክኽ ከለኻ ገንዘብ የብለይን ትብል ከም ዘለኻ ይትርጎም። ኣብ ሰሜን ኮርያ ናብ ገጽ ጓል ትኪ ሽጋራ እንተትኪኽካ ከም ዝበሃካያ ይግለጽ። ኣብ ሊብያ ሰብኡት ምስ ጽብቕቲ ጓል ክዘራረቡ ከለዉ ጫፍ ኣመልካቲቶ ኢዶም ናብ ምዕጉርቶም የጸግዕዎ። ኣብ ስዑድ ዓረብ ምስዓም ርእሲ ሰብኣይ ከም ምልክት ይቕሬታ ይስምዕ። ጋዜጠኛ ፕሮፌሰር ሮገር በነት ናይ ሰባት ንቕሓት ዘይምህላው ዘይልሙድ ገጻዊ መግለጺታት ይፈጥር እዩ ይብል። ብፍላይ ሓደ ሰብ ክሕሱ እንከሎ ቅልጡፍ ናይ ዓይኒ ምንቅስቓስ ይገብር። ነዚ ድማ ማይክሮ ሞመንታሪ ብምባል ይገልጾ። ኣብ ሓንቲ ሰከንድ ልዕሊ ሽዱሽተ ግዜ ዓይኑ ሰምሰም የብል። ዶክተር ፍራንሲስ ቤቲ ባምብሊን ድሕሪ ዘካየድዎ ናይ 10 ዓመታት መጽናዕቲ እቲ ቀንዲ ፍሉጥ ገላጺ ምንቅስቓስ ናይ ኢድ ሰላምታ ምዃኑ ይገልጹ። ጥንታውያን ግሪኻውያን ናይ ኢድ ሰላምታ ንዝኾነ ሰብ ይልግስሉ ነበሩ። ጥንታውያን ሮማውያን ድማ ብደረጃ ዕብየት ጣኦታት ንጽቡቕ ዕድል ይጥቀምሉ ነይሮም። ኣዒንቲ ኣብ ምትሕልላፍ መልእኽቲ። ኣዒንቲ ደቂ ሰብ ካብ ካልእ ኣካላትና ዝያዳ ምስ ሓንጎልና ብቕርበት ከም ዝሰርሕ ተመራመርቲ ይሕብሩ። ኣዒንቲ ዝተፈላለየ ስምዒታትን ምልክታትን ከም ዘንጸባርቕ እዩ ዝንገረሉ። ገበናት ዝምርምሩ ፖሊስ ብምልክታት ተመሪሖም ገበነኛ ካብ ካልእ ፈልዮም ንምልላይ ምልክታት ኣዒንቲ ከም ዝጥቀሙ እዩ ዝፍለጥ። ኣብቶም ናይ ምሕላው ልምዲ ዘለዎም ረቀቕቲ ሰባት ግና እዚ ዓይነት ናይ ኣዒንቲ ምልክታት ዘይክሰርሕ ከም ዝኽእል ናይዚ ዓውዲ ሞያውያን ይሰማምዕሉ። ክሕሱ ኢሉ ዘይተዳለወ ሰብ ምስ ዝሕሱ ግና ብምንቅስቓስ ናይ ኣዒንቱ ክፍለጥ ይኽእል። እስከ ካብ ቆላሕታ ናይ ኣዒንትና ንናይ ስምዒት ከም ዘመልክት ነዞም ዝስዕቡ ዘለዉ ምልክታት ንተዓዘብ። ንላዕልን ንጸጋማይን ወገን። እዚ ዓይነት ናይ ኣዒንቲ ምንቅስቓስ ምስላዊ ትርኢት ምቕራጽ ዘገልግል ምንቅስቓስ እዩ። ንኣብነት ንሓደ ሰብ ክስቶ ከምዚ ዓይነት ክዳን እንተዝለብስ እንታይ ምመሰለ ነይሩ ኢልካ ምስ እትሓቶ ንምምላስ ዝጥቀመሉ ናይ ኣዒንቲ ምንቅስቓስ እዚ ኣብ ላዕሊ ተገሊጹ ዘሎ እዩ። ንላዕልን የማንን ወገን። እዚ ዓይነት ናይ ኣዒንቲ ምንቅስቓስ ኣቐዲሙ ንዝተፈልጠ ምስሊ ከምኡውን ሕብሪ ንምዝካር ዘገልግል ምንቅስቓስ እዩ። ንኣብነት ንሓደ ሰብ ትማሊ እንታይ ዓይነት ሕብሪ ዘለዎ ክዳን ተኸዲንካ ነይርካ ኢልካ ምስ እትሓቶ ከምዚ ዝተጠቕሰ ናይ ኣዒንቲ ምንቅስቓስ ገይሩ ክዝክር ይፍትን። ናብ ጸጋማይ ወገን። እዚ ናይ ኣዒንቲ ምንቅስቓስ ሰባት ኣብ ርእሶም ክቐርጽዎ ደልዮም ንዘለዉ ድምጺ ዝሕብር ምልክት እዩ። ንኣብነት ንሓደ ሰብ ድምጺ ባቡር ምድሪ እንታይ ከም ዝመስል ምስ እትሓቶ ቅድሚ ምምላሱ ኣዒንቱ ናብ ጸጋማይ ጎድኒ ከንከባልል ግድን ይኸውን። ናብ የማናይ ወገን። እዚ እውን ብተዛማዲ ንሓደ ንፈልጦ ድምጺ ክንደግሞ ኣብ እንሕተተሉ እዋን እንገብሮ ናይ ዓይኒ ምንቅስቓስ እዩ። ንኣብነት፣ ሃገራዊ መዝሙር ንምዝማር ወይ ድማ ንሓደ ፍሉጥ ደርፊ ክንደርፍ ምስ እንሕተት፣ ቅድሚ መልሰ ተግባር ምሃብና፣ ነዚ ዓይነት ናይ ኣዒንቲ ምንቅስቓስ ንገብር። ካብ ታሕቲ ናብ ጸጋም። እዚ ዓይነት ምንቅስቓስ ሰባት ዝፈልጥዎ ነገራት ንምስትምቓር ወይ እውን ነቲ ምስትምቓር ንምዝካር ዝገብርዎ ናይ ዓይኒ ቆላሕታ እዩ። ሓደ ሰብ መቐረት ኣቐዲሙ ዝበልዖ መግቢ ምስ ዝሕተት፣ ቅድሚ ምምላሱ ከምዚ ዝተጠቕሰ ናይ ኣዒንቲ ምንቅስቓስ ይገብር። ካብ ታሕቲ ናብ የማናይ ጎድኒ። እዚ ዓይነት ናይ ኣዒንቲ ምንቅስቓስ ምስ ገዛእ ርእስኻ እትገብሮ ምዝርራብ የመልክት። ሓደ ሰብ ነዚ ዓይነት ምልክት ምስ ዝገብር፣ ምስ ገዛእ ርእሱ ኣብ ሓደ ሓሳብ ከም ዘሎ እዩ ዝሕበር። ወግዒ ቡን። ቡን ኣብዚ እዋን እዚ ልሙድ ዓይነት መስተ ኮይኑ፣ ንመበራበርን መዕለልን እናተባህለ ንብዙሓት ሰባት ክሳብ ደረጃ ምውላፍ ኣብጺሑ ኣሎ። ነዚ ተፈታዊ መስተ መዓልታዊ ካብ ክልተ ግዜ ዘይውሕድ ዝሰትዩ ዓማዊል ቡን ኣብ መላእ ዓለም እናሰሰኑ ይመጹ ኣለዉ። ቡን ድሕሪ ማይን ሻህን ብብዝሒ ምስታይ ኣብ ሳልሳይ ደረጃ ይስራዕ። ዓመታዊ ኣብ ዓለምና ኣስታት 800 ቢልዮን ፍንጃል ቡን ይሃልኽ። እዚ ኣሃዝ እዚ ድማ ዓመታዊ ብ1.5 ሚእታዊት ክብ ይብል። ብፍንጃል ክርአ እንከሎ ኸኣ ዓመታዊ 12 ቢልዮን ፍንጃል ማለት እዩ። ቡን ነዊሕ ታሪኽ ዘለዎ ዓይነት መስተ እዩ። ምስዚ ታሪኽ ተኣሳሲሮም ዝመጹ ዝተፈላለዩ ልምድታትን ባህልታትን ድማ ኣለዉ። ቡን ካብቲ ኣብ ዓለም ከስፋሕፍሓሉ ዝጀመረ እዋን ብዙሕ ኣካቲዑን ኣዛሪቡን እዩ። ተምሃሮ ኣብያተ ትምህርቲ ሃይማኖት ሜካን ካይሮን ሙሉእ ለይቲ ክነቕሑ ቡን ይሰትዩ ብምንባሮም፣ ኣብ 917 ዓመተ ምህረት ቡን ምስ ኣወለፍቲ ነገራት ተቖጺሩ። ኣብዘን ክልተ ከተማታት ክሳብ 932 ብወግዒ ተኸልኪሉን ሰባት ተሓቢኦም ክሰትይዎን ጀመሩ። ቱርካውያን ኦትማናውያን ሰባት ቡን ንምስታይ ኣብ ኣብያተ ሻሂ ብምእካብ ኣብ ጉዳያት ፖለቲካ ይመያየጡ ኣለዉ ብዝብል ምስምስ ንገለ እዋናት ቱርካውያን ብጀካ ኣብ ገዛኦም ኣብ ኣብያተ ሻሂ ቡን ከይሰትዩ ከልኪሎም። ነዚ ሕጊ እዚ ዝጠሓሰ ድማ ርእሱ ይቑረጽ ነበረ። ካብ ቱርኪ ከይወጻእና ዝኾነ ሰብኣይ ንበዓልቲ ቤቱ ኣብ እዋን ጥንሳን ሕርሳን ቡን ምፍላሕ ምስ ዝኣብያ ናይ ምፍታሕ መሰል ዘውህብ ነዊሕ ዓመታት ዘቑጸረ ሕጊ ኣሎ። ንጉስ ሽወደን ዝነበረ ጉስታቮ ኣዶልፍ ንሽወደናውያን ሓካይም ብዛዕባ ቡን ምስ ሓተቶም፣ ቡን መርዛም መስተ እዩ ስለ ዝበልዎ፣ ነዚ ከረጋግጽ ንሓደ ዓመት ዝተፈርደ እሱር ክሳብ ዝመውት መዓልታዊ ቡን ክሰቲ ኣዚዙ። እንተኾነ ግን እቲ እሱር ልዕሊ እቲ ንጉስን እቶም ሓካይምን ብህይወት ብምጽንሑ፣ ቡን ንህይወት የንውሕ እዩ ዝብል እምነት ኣብ ሽወደናውያን ብሰፊሑ ተዘርጊሑ። ምስ ቡን ብኬሪ ማይ ምቕራብ ልሙድ እዩ። እዚ ልምዲ ብቱርካውያን ከም ዝጀመረ እዩ ዝእመነሉ። በዓልቲ ገዛ ነቲ ዝተቐበለቶ ጋሻ መግቢ ክበልዕ ይደሊ ድዩ ኣይደልን እዩ ንምፍላጥ ተባሂሉ ኣብ ሓደ መሰጣሕ ፍንጃል ቡንን ብኬሪ ማይን ትቕርበሉ። ንሱ ኣቐዲሙ ነቲ ማይ ብኬሪ ምስ ዘልዐሎ፣ ጠምየ ኣለኹ ዝብል ትርጉም ስለ ዘለዎ መግቢ ትቕርበሉ። ነቲ ፍንጃል ምስ ዘልዕል ግን ጸጊበ ኣለኹ ዝብል ትርጉም ኣለዎ። እዚ ልምዲ እዚ ናብ መላእ ዓለም ምስ ተዘርግሐ ግን ምስ ግዜ ትርጉሙ ተቐይሩ። ምስታይ ቡን ወይ ድማ ቃህዋ ብዓረብ፣ ኣብ ኣዕራብ ብፍላይ ነበርቲ ገጠር ዓቢ ክብሪ ዘለዎ ጽንብል እዩ። ቡን ከም ምልክት ድግሲ እያ ትቑጸር። ኣብ ልዕሊ ኣግማሎም ልዑል ፍቕሪ ዘለዎም ኣዕራብ ንቡን ካብ ጸባ ግመል ፈልዮም ኣይርእይዋን እዮም። ወግዒ ቡን ኣብ ኣዕራብ ፍሉይ ልምዲ ኣቀራርባን ኣሰታትያን ኣለዎ። ኣብ ገለ ካብዞም ገጠራት ኣብ እዋን ሓዘን ቡን መራር ማለት ብዘይ ሽኮር እያ ትቕረብ። ኣብ እዋን ሓጎስ ድማ ዝያዳ ሽኮር ይግበረላ። ደቂ ተባዕትዮን ደቂ ኣንስትዮን ተነጻጺሎም እዮም ኣብቲ ብደይዋንያ ዝፍለጥን ኣብ ነፍሲ ወከፍ ገዛ ዘሎን ባህላዊ ሳሎን ብምእካብ ቡን ይሰትዩ። ሽዑ እቲ ቃህዌጂ ዝበሃል ዝተኣመነሉ ወሓለ ሰራሕ ቡን ነታ ቡን የፍልሓ። ቃህዌጂ ኣብ ማእከል እቶም እኩባት ደው ብምባል ነታ ጀበና ብጸጋማይ ኢዱ ነታ ፍንጃል ድማ ኣብ የማናይ ኢዱ ሒዙ ነታ ቀዳመይቲ ፍንጃል ባዕሉ ኣቐዲሙ ይሰትያ። ብድሕርዚ ነቶም ብዕድመን መዓርግን ክብ ዝበሉን ነቶም ኣጋይሽን ኣቐዲሙ ይቐድሓሎም። ኣስዒቡ ብየማናይ ጀሚሩ ንጸጋም እናቐጸለ ነቶም ዝተረፉ ይቐድሓሎም። ነቲ ፍንጃል ክትቅበሎን ክትመልሰሉን ከለኻ ግድን ብየማናይ ኢድካ ክኸውን ኣለዎ። እቲ ቃህዌጂ ድማ ኩሎም ክሳብ ዝሰትዩ ኮፍ ኣይብልን እዩ። ቃህዌጂ ንፍንጃልካ ክሳብ ፍርቂ እምበር ክሳብ ጫፉ መሊኡ ኣይህበካን። ከምዚ እንተገይሩ ኣብ ልዕሊ እቲ ሰታይ ዘለዎ ንዕቀት ይገልጽ ኣሎ ማለት እዩ። ኣብ ጽንብላት ሓጎስ ቃህዌጂ ኣብ መንጎ ዕዱማት እናዞረ እንከሎ ኣፉ ከፊቱ ቡን እንካ ኣይብለካን እዩ። ኣብ ክንድኡ ነቲ ፈናጅል ነንሕድሕዱ ብምርጻም ዘይርቡሽ ድምጺ ይገብር እሞ እቶም ኣብ መንጎ ዕላል ዝጸንሑ ነዚ ሰሚዖም ይቕበልዎ። ኣብ ሓዘን ግን ዝኾነ ድምጺ ኣይገብርን እዩ። ንሱ ስቕ ኢሉ ይኾልል። ንስኻ ምስ እትደሊ ኢድካ ሰዲድካ ፍንጃልካ ትወስድ። እቲ ቡን ዝሰቲ ሰብ ኣብቂዐ ክሳብ ዘይበለ ወይ እውን ነታ ኣብ ኢዱ ዘላ ፍንጃል እንተዘይኣንቀሳቒሱ ነቲ ቃህዌጂ ስቕ ኢሉ እዩ ደጋጊሙ ዝቐድሓሉ። ቡን ምስ ዝቕድሓልካ ኮፍ ኣበሃህላኻ ብምምሕያሽ ቅንዕ ኢልካ ነቲ ፍንጃል ክትቅበሎ ኣለካ። ቅድሚ ምስታይካ እውን ነቲ ፍንጃል ንየማንን ጸጋምን ብምንቅስቓስ ቁሩብ ኣዝሒልካ ቀልጢፍካ ክትሰትዮ ኣለካ። ከም ልምድና ጥዑም ቡን ክትብል ትግደድ ኢኻ። ኣብ ኣዕራብ ግን ትም ኢልካ ኢኻ ትሰቲ እምበር ዝኾነ ርእይቶ ምሃብ ወይ እውን ድሕሪ ቡን ማይ ምስታይ ነቲ ቃህዌጂ ከም ምንዓቕ እዩ ዝቑጸር። ቅድም ቀቢላታት ዓረብ ኣብነታዊ ስራሕ ንዝፈጸመ ሰብ ቡን ብምስታይ ዘለዎም ኣድናቖት ይገልጹሉ ነይሮም። ነቲ ግጉይ ድማ ካብ ቡን ምስታይ ይእግድዎ ነይሮም። ኣብ እዋን ኲናት መራሒ ናይ ቀቢላ ንሰራዊቱ ኣኪቡ ብዛዕባ እቲ ከሸግሮም ዝኽእል ጅግና ናይታ መባእስቶም ዝኾነት ቀቢላ ምስ ገለጸሎም፣ ናይ ኩስቶ ፍንጃል መን ክሰትያ እዩ ይብሎም። ብኻልእ ኣዘራርባ መን ክገጥሞ እዩ ማለት እዩ። ሓደ ካብቶም ብትብዓቶም ዝልለዩ ብድድ ብምባል ባዕለይ ክሰትያ እየ ይብል። ኣብቲ ኲናት ድማ ነቲ ኣንጻሩ ብምግጣም ወይ ይቐትሎ ወይ ንሱ ኣብኡ ይተርፍ። ቡን ምንጻግ ንዋና ገዛ ኣብ መንጎ ደቂ ቀቢልኡ ስለ ዘንዕቖ፣ ዋና ገዛ ንኣጋይሹ ቡን ከይሰትዩ ይንከባኸቦም እዩ። ብዝኾነ ጉዳይ ናብ ደይዋንያ ወይ መጃልስ ኣልሺባ ናይ ሓደ ዓረባዊ ምስ እትኸይድን ነታ ዝተዋህበትካ ፍንጃል ከይሰተኻያ ስቕ ምስ እትብልን ዋና ገዛ ብድድ ኢሉ ነዛ ፍንጃል ስተያ ኣይተዋርደኒ ይብለካ። ንስኻ ድማ ቅድም ጉዳየይ ይፍትሓለይ ትብሎ። ነዛ ፍንጃል ስተያ እምበር ዝሓተትካዮ ክፍጽመልካ እየ ይብለካ እሞ ነታ ፍንጃል ምስ ሰተኻያ ጉዳይካ ትሕብርን ፍታሕ ትረክብን። መብዛሕትኡ ጉዳያት ጋርን ካልእን በዚ ኣገባብ እዩ መዓይንን ናይ መወዳእታን ድማ እዚ ኩሉ ለውጢ ከምጽኣልኩም እንተዘይክኢሉ ናብ ሓኪም ኬድኩም ንጸገምኩም ክፍውስ ዝኽእል ተወሳኺ ምኽርን መድሃኒትን ምውሳድ ከድልየኩም እዩ። ብነብስኻ ትግደስ ዶ? ኣብ ዝኾነ ይኹን ህሞት፣ ሕጂ ይኹን ዳሕራይ፣ ብዛዕባ ነብስኻ ክትግደስ ጽቡቕ እዩ። ሓደ ካብቲ ከምኡ ክትከውን ዝሕግዘካ መንገዲ፣ ንነብስኻ ብዝግባእ ክተንብባ፣ ክትፈልጣ ምኽኣል እዩ። ነብስኻ ከምቲ ካልኦት ዝፈልጥዋ ክትፈልጣ ኣለካ። ብዙሓት ሰባት ንነብሶም ጽቡቕ ገይሮም ስለ ዘይፈልጥዋ እዮም ናብ ውድቀትን ጥፍኣትን ዘምርሑ። በል፣ በዞም ስዒቦም ተዘርዚሮም ዘለዉ ሕቶታት ብዛዕባ ነብስኻ ዘለካ ተገዳስነት ክትምርምር ፈትን። ንነፍሲ ወከፍ ሕቶ እወ ወይ ኣይፋል ዝብል መልሲ ሃብ። ብዛዕባ ውልቅኻ። ሓደ፣ ከም ጽፍሪ ኣጻብዕትኻ ምቑራጽ፣ ጸጉሪ ርእስኻ ምምሻጥን ምስትኽኻልን፣ ከምኡውን ስንኻ ምሕጻብ ኣብ ዝኣመሰሉ ግላዊ ጽሬት ትግደስ ዶ? ክልተ፣ ክዳውንትኻ ኣጸራሪኻን ብዝግባእ ኣስታሪርካን ትኽደን ዶ? እቲ እትለብሶ ክዳን ንእትሰርሓሉ ወይ እትውዕለሉ ከባቢ ይምጥን እዩ ኢልካ ትኣምን ዶ? ኣብ ፋሽን ክዳውንትኸ ትግደስ ዶ? ከም ካልሲ፣ ማልያ፣ ኮስትሞ ወዘተ ኣብ ዝኣመሰሉ ክዳን ውሽጢ ግዱስ ዲኻ? ጽባቐኦምን ጽሬቶምን ኣብ ግምት ተእቱ ዶ? ኣርባዕተ፣ ሰዓል ሓሚምካ ኣለኻ። ካብ ዝኾነ ሰብ ድማ ዝኾነ ምኽሪ ኣይረኸብካን ኣለኻ ንበል። ንስኻ ባዕልኻ ነታ ሰዓል ንምጥፋእ ትጽዕር ዶ? ክትስዕልን ክትንፍጥን እንከለኻኸ ብዛዕባ ኣብ ከባቢኻ ዘሎ ሰብ ትግደስ ዶ? ብዛዕባ ኣካላዊ ቁመናኻን ስሩዕነት ሰብነትካን ትሕበን ዶ? ዘይስሩዕ ኣቃውማ ንኸይህልወካ ቀጥ ኢልካ ክትከይድ ትፍትን ዶ? ብዛዕባ ልምድታት። ሽዱሽተ፣ ንኻልኦት ሰባት ብምቕሉልን ፍሕሹውን ኣገባብ ተቐቢልካ ጽቡቕ ናይ ምትእንጋድ ባህሪ ኣለካ ዶ? ንኻልኦት ሰባት ክትሕግዝ ክትብል ንነብስኻ ኣብ ጸገምን ፈተናን ተእትዋ ዶ? ሸሞንተ፣ ኣብ ማሕበራዊ በዓላትን ኣጋጣሚታትን ብኸመይ ክትቀርብን ክትሕወስን ከም ዘለካ ተገዲስካ ትዳሎ ዶ? ትሽዓተ፣ ደኺምካ ከለኻን ኣብ ዘለኻን ጽቡቕ ስምዒት ኣብ ዘይስምዓካን እዋን፣ ከምኡ እውን ሰባት ኣብ ዘሕርቑኻን ኣጋጣሚታትን ስምዒታትካ ተቖጻጺርካ ብህድኣት ክትምልስን ክትዛረብን ትፍትን ዶ? 10፣ ምቕሉልን ትሑትን ምዃን ባህርያዊ ትዕድልቲ እዩ ኢልካ ብዘይምሕሳብ ባህሪኻ ክተመሓይሽ ትፍትን ዶ? ኣረኣእያኻ ማለት ኣጠማምታኻ። 11፣ ንሰባት ቀልጢፍካ ገምጊምካ ቅድሚ ምጽልኦም፣ ምስ ዘለዎም ጠባይ ተሳኒኻ ምስራሕ ቀሊል ኮይኑ ትረኽቦ ዶ? 12፣ ካብ ዝጸልኡኻ እቶም ዝፈትዉኻ ዝበዝሑ እዮም ኢልካ ትኣምን ዶ? 13፣ ንነብስኻ ገዲፍካ ንኻልኦት ሰባት ክተሐጉስ ትፍትን ዶ? 14፣ ጌጋታትካ ብቕልጡፍ ኣሚንካ ካልኦት ሰባት ኣብ ልዕሌኻ ዝህብዎ ዘለዉ ነቐፌታ ትቕበሎ ዶ? 15፣ ንጉዳያት ካልኦት ሰባት ብዓሌት፣ ጾታ፣ ደረጃ ወዘተ ከይትጸለኻ ብማዕረ ትርእዮ ዶ? ግብረ መልሲ። 16፣ ሽግራት፣ ግድላት፣ ዕንቅፋት፣ መሰናኽላት ወዘተ ብቐሊሉ ኣብ ክንዲ ዘሰንፉኻ ኣበርቲዕካ ክትዓዪ ዶ ይሕግዙኻ? 17፣ ምቕሉልን ተማእዛዝን ክትከውን ኣበርቲዕካ ትጽዕር ዶ? 18፣ ሓደ ሰብ ቆላሕታኻ፣ ሓገዝካ፣ ኣበርክቶኻ ይደሊ ከም ዘሎ ኣብ ዝገልጸልካ እዋን፣ ቅልጡፍ ግብረ መልሲ ትህብ ዶ? 19፣ ብዛዕባ እትህቦ ዘለኻ መግለጺ፣ ሃንደበት ሓደ ሰብ፣ ዋላ ሓንቲ ኣፍልጦ የብልካን እንተ ዝብለካ ስምዒትካ ምተቖጻጸርካ ዶ? 20፣ ዓርክኻ ናትካ ውድቀት ክርኢ ከም ዝደሊ ዘመልክት ስምዒታት ምስ እትርእየሉ፣ ብዘይ ባእስን ቁጥዐን ካብኡ ክትርሕቕ ትፍትን ዶ?